ህይወተይ ከጥፍእ እየ እናበልኩኻ ከለኹስ ልዕሊ ሰቡ ተሓጒሱ እዩ። ኮንትሪቢዩት ዝገበርካዮ ነገር ከኣ ኣዝዩ ብጣዕሚ ጽቡቕ ነገር እዩ። ናብቲ ዝነበርካዮ ህይወት ንድሕሪት ክመልሰካ። ኣብ ውሽጢ ሃገርና ዘሎ ዲክታቶራዊ ስርዓት ንምቕያር ኢና ንቃለስ ዘለና። ንህዝብናን ሃገርናን ዘህልቕ እንተኾይኑ። ቀይሕ ባሕሪ እንድሕር ጠፊኣ ኤርትራ የለን። ብዛዕባ መሰልካ፣ ብዛዕባ እሱራት ክትሓትት ዘይከኣልካስ። ውልቃዊ መሰል ዝሕተት ንመንግስቲ እዩ። እቲ ስርዓት ጥራሕ ይተኣለየልና እምበር፣ ምስኦም ኮይንና ክንሰርሕ ኢና። ሻዕብያ ይሕሸኒ። ብዓይኒ ኣብይ እንድሕር ደኣ ወሲደዮ፣ ኣነ ሻዕብያ ይሕሸኒ። ክልቲኦም ዝወርር ሰራዊት። ኣብ ኲናት ክኣቱ፣ ኣብ ሓዊ ክኣቱ እዩ ኢልካ ትሓስብ ኤርትራዊ እንተለኻ። መምህር በየነ ሓላፊ ዲኻ? መጀመርታ እወ ሓላፊ እየ። መምህር በየነ ኣብ ዝኾነ ሓላፍነት ክህልው እውን ኣይግባኦን። ብርጌድ ንሓመዱ ግን ክሳብ ሕጂ ኦፊሻል መራሒ ከም ዘይብሉ እዩ ዝፍለጥ። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍቱዋትን ተኸታተልቲ ሽደን ሪኣክትስ ዋን። እግዚኣብሔር ይመስገን። ሎሚ እውን ከምቲ ልሙድ ብሓድሽ ቪድዮ ተራኺብና ኣለና። ደሓና ዶ ቀኒኹም? ኣነ እግዚኣብሔር ይመስገን ሰላም ኣለኹ። ናይ ሎማዓንቲ ቪድዮ ብጣዕሚ ደስ ብዝብል መልክዑ እንሪኦም ብዙሓት ዕላላት ኣብ ውሽጡ ዝሓዘ እዩ ማለት እዩ። እዞም ትሪኦም ዘለኹም ቪድዮታት ብዝተወሰነ መጠን ይኹን መናእሰይ ኣብ ማእኸል ኣቢልና ማለት እዩ፣ ኣብ ማእኸል ዝኾነ ወግዒ ሒዝና መፂና ኣለና። እሞ ርእይቶ ተሊእኩም ናብቲ ርእይቶ እየ ክወስደኩም ማለት እዩ። እሺ። ሃተፍተፍ ኣይትበል ዝብል ኣሎ ማለት እዩ። እታ ቃል ንሳ ንባዕላ ብሃተፍተፍ ኣይትበል እያ ተገሊፃ ዘላ ማለት እዩ። Simple Eritreans ትግርኛ are confused። ትኽክል እዩ ማለት እዩ። ኮንፊውዝ ተዘይኾኑ ነይሮም ገለገሊኦም ምስ ቋንቋኦም እዮም ተባእሱ ነይሮም። ኮንፊውዝድ ምዃኖም ድማ ኣነ ወሲኸ ክገልጸሎም ስለ ዘይደለኹ እየ እምበር፣ እቲ ፕሬዚዳንት ኢሳያስ ንባዕሉ ዝበሎ ነገር እዩ ማለት እዩ። እቲ ብጣዕሚ ዝገርም፣ ኣዝዩ ዘገርም ሲ እቶም ትግርኛስ ነቲ ትግርኛ ዝጸልኦ ምዃኖም ስለ ዝበለ ማለት እዩ። ምኽንያቱ እዚ ቅኑዕ ዘረባ እዩ። ናብ ናይ ሎማዓንቲ ቪድዮ ክንከይድና። ሓደሽቲ ኮይንኩም ነዚ ቻነል እዚ ላይክ፣ ሳብስክራይብ፣ ኮሜንት፣ ሼር ብምግባር ነዞም ቪድዮታት የተባብዕዎም ኢኹም። Welcome to Shidden Reacts One. ንቐጽል በሉ ናብቲ ናይ ሎማዓንቲ። ምለሶ እቲ ገንዘብ። እሲ እንታይ ኣቢሰ? ዋላ ሓንቲ። ዒቕ ኢልኒ ዝበልዖ ስለ ዝሰኣንኩ ሓንቲ ግዜ ብጩቕ ኢለ ዛሪበ። ኣይሓጎዝኩምን ኣይገበርኩምን ግን ኣይኮነን ነይሩ እቲ ዘረባ። ንስኻትኩም ግን ጠምዚዝኩሞ ማዕረ ክንደይ ውዱቓትን ሕሱራትን ምዃንኩም ማለት እዩ። ኣነሲ ተጨኒቐ ህይወተይ ከጥፍእ እናበልኩምስ ልዕሊ ህይወተይሲ ነቲ 12,300 ዝተኸፈለስ ንዑ ተረኣዩ። በቲ መስተ ጥዒመ እየ ተዛሪበ። ናይ መስተ ነገር ኮይኑ እውን ወሲኸሉ ማለት እዩ እቲ ዘረባ። ህይወተይ ከጥፍእ እናበልኩኻ ከለኹስ ልዕሊ ሰቡ ተሓጒዙ እዩ። 12,000ን ገለን ከፊልካስ ህይወት ሰብ ከተድሕን ትኽእል ዲኻ? ግን ንዓይ ዘተሓሳስበንን ገለን ድሕሪ ሃልዩ ግን ብዙሓት ሰባት ከምዚ ከማይ ኣብኡ ኣትዮም እውን ዋዜማ ምስ ኣብ ዝተረኸብናሉ እውን እንታይ ብለኒ ነይሩ? ዓሕ፣ ብስመይ ዝሽቅጡ በኣር በዚሖም ይብል ነይሩ። ኣነ ንሰራየ ወይ ንኣውራጃ ዝተቓለስኩ ይኹን ንመንነተይ ተቓላሳየ፣ ንየዲት ተኣማሚነ ወይ ንሰልጠነ ተኣማሚነ ወይ ንውፉይ ተኣማሚነ ገለ ኣይኮንኩን ኣነ ኣትየ ናብኡ። ወጽዓ ኣዚዝኒ እየ ኣነ ተቓሊሰዮ። ግርም ሓሳብ እዩ ማለት እዩ። ሕጂ ኣነ ከምቲ ዝርእየካ ዘለኹ እንድሕር ደኣ ኮይንካ፣ ክቡርን ፍቱውን ሓወይ፣ ኮንትሪቢዩሽን ናይ መንእሰይ ክርእየካ ከለኹ ማለት እዩ፣ ጎበዝ ኢኻ። ኮንትሪቢዩት ዝገበርካዮ ነገር ከኣ ኣዝዩ ብጣዕሚ ጽቡቕ ነገር እዩ። ብጣዕሚ ደስ ዝብል ስራሕ ኢኻ ሰሪሕኻ ማለት እዩ። ኣነ እውን ክብለካ ዝኽእል ሓደ ነገር እንታይ እዩ፣ ካባይ ንኣብነት እቲ ሚድያ ጀሚርካዮ ኣለኻ፣ ንዓኻ እውን ከዋጻካ ክጠቕመካ ይኽእል እዩ ዝብል ግምት ኣለኒ ማለት እዩ። ከም ኣይሓገዝካንን ከይትብል፣ ውሽጣዊ ሓገዝ ብዛዕባ እተካይዶ ዘለኻ ስራሕቲ ንክሕግዘካ እንድሕር ደኣ ትደሊ ኮይንካ፣ የድልየካ ስለ ዝኾነ ከም መንእሰይ ማለት እዩ፣ ብውሽጢ ርኸበኒ። ግርም ዕላላትና እዚ ለምዝራበይ ንዓኻ እውን፣ ንዓኻ ጽቡቕ እታወት እምበር ሕማቕ እዩ ነገር ኢለ ኣይገመትኩን ማለት እዩ። ቀጽሊ መንእሰይ። ዝገርመኒ ሲ ኣብ ግዜ ሽግርካ በቃ እዚ ኸኣ ጽቡቕ እዩ ደሓን፣ ተሸጊርካ እንኮለኻ ተጨኒቕካ እንኮለኻ ኩሉ ሰብ ኣብ ጎንኻ ክኾን ደስ ዝብለካ እዩ፣ የጸናንዓካ፣ ኣጆኻ እብለካ፣ ገለ እብለካ፣ እብለልካ፣ ገለ እዛ ትብል ቃል ከኣ ኣነ ኣይፈትዋን እንድየ ኩሉ ግዜ። ግን እዚ ጽቡቕ እዩ ደሓን፣ ንጽቡቕ ሓሳብ ኣጆኻ ድብለካ ሰብ ኣብ ግዜ ሽግርካ it's okay ኣይጽላእን እዩ። ግን እታ ትገርመኒ እንታይ፣ ኣብ ግዜ ሽግርካ ኣጆኻ ዝብለካ ዝነበረ ሰብ ምስ ሓለፈልካ ካብቲ ዝነበርካዮ ሽግር ተሲእካ ማለት እዩ፣ ሃንደበት እንተ ዋላ ህይወትካ ናብራኻ ደርቢኻ ኣከዳድናኻ ድዩ ኩሉ ነገር ሰዲኻ እንድሕር ወዲቕካ ኔርካ፣ ነዚ ኩሉ ነገር ገዲፍካ ስራሕ ደይነበረካ እንድሕር ኮንካ፣ ስራሕካ እንድሕር ጀሚርካ፣ ኣከዳድናኻ እንድሕር ቀይርካ፣ ጽሬትካ እንተሓሊኻ፣ ካልእ ትረፍ ሓደ ኢልካ ህይወትካ ክትመርሕ ምስ ረኣየካ ሰብ ዋይ እባ ካባኻ ድርሕቀካ መሊሱ ወይ ድማ ናብቲ ዝነበርካዮ ህይወት ንድሕሪት ክመልሰካ በቲ ናትካ ናይ ውሽጥኻ ዝጎድኣካ ቃላት እንዳምጸአ መሊስካ ዳውን ንኽትከውን ድደራርኸካስ እንታይ እቲ ምኽንያት ኣይፈልጥን እየ። ሓራይ ትኽክል እዩ ማለት እዩ። እዚ ማለት መብዛሕትኡ ግዜ ዝሕገዙ ሰባት ኣይኮኑን ዝፈትውዎ ነቲ ዝሓገዞም። እቶም ዝሕግዙ ሰባት ነቲ ዝሓገዝዎ ሰብ ይፈትውዎ እዮም ይበሃል። ንምንታይ ምኽንያት? ምኽንያቱ ሳብሚሲቭ ስለ ዝኾነሎም ወይ ከዓ ብቐሊሉ ሲ ኩለንትንኦም ክእዝዝዎ ከለዉ እውን እሺ ስለ ዝብሎም ወዘተ ገለ ዝበሃል ነገር እዩ። ብዝኾነ ግን እዚ መንእሰይ ሓግዙኒ እንዲሉ ነይሩ፣ ብዙሕ ምስኡ ተሓሒዙ ስለ ዝተወግዐ እቲ ወግዒ እውን ነገረ መንገድና መሊስና ኣለና። ርኢኹም ኢኹም ከዓ እቲ ወግዒ። ኢና ንቃለስ ዘለና ሓንትን ሓንትን እያ። ኣብ ውሽጢ ሃገርና ዘሎ ዲክታተራዊ ስርዓት ንምቕያርና ንቃለስ ዘለና እምበር ቅርፂ መሬት ቅርፂ ባሕሪ ክንቅይር ኢልና ኮና ኣብዚ ቃልሲ መፂና። መፂኦም ኣይፈልጥን እየ። ከምኡ ኣብዚ ቃልሲ ብርጌድ ንሓመዱ ተዘሪቡም ኣይፈልጥን እየ። ምናልባት ገለገለ ፖለቲከኛታት ተረዲኽኒ ጥቕምታት ገይሮም ውዕል ዝኣተውዎ ነገር ተሎ ንዓና ኣይምልከትን እዩ። ከም ብርጌድ ንሓመዱ ግን መብዛሕትና ኣብ ዘለና ብፍላይ ሲ ዓብዪ ኢንቮልቭመንት ንገብር ዝነበርና ተረዲኽኒ። ዋላ እውን ብዙሕ ነገራት ዝሰርሑ ዝነበሩ ብርጌድ ንሓመዱ ክምስረት ከሎ ኣብዚ ኣለዉ ብፆተይ። ናይ ብርጌድ ንሓመዱ ኣበጋገሳ ፍሉጥ ነገር እዩ። ሕጂ ብብርጌድ ንሓመዱ ተረዲኽኒ ሳንጣ ኣትዮም ንዓና ናትና ቃልሲ ክጨውዩ ዝደልዩ ሰባት እንድሕር ኣለዉ ኮይኖም ውሕውሕ ተብሉ ዝሃድምዎ ነገር የለን። ግርም እዩ እቲ ሓሳብ ናይዚ መንእሰይ ሓወይ ማለት እዩ። ትኽክለኛ ዝኾነ ሓሳብ እዩ። ኣነ መንግስታት ምናልባት ብውዕል ብፖለቲካዊ ውዕላት ማለት እዩ ብምትእስሳር ረብሓ ጥቕምታት ናይ ክልተ ዓድታት ወይ ከዓ ሙቹዋል ቤነፊት ወይ ከዓ ሙቹዋል ኣግሪመንት ብዘለዎ መልክዑ ተስማዕምዕሉ ጉዳይ ተልዩ ኣይምልከተንን። ግን ከም ሓደ ሪቤል ዝገብር መንእሰይ ተቓላሳይ ብዝምልከት ግን ውሳነ ክህበሉ ኣብ ዘይደሊ ነገር ውሳነ ኣይህበሉን እየ። ውሳነ ብዝተዋህቦ ነገር ድማ ኣነ ከም ዝወሰንኩ ተገይሩ እንድሕር ደኣ ተዘሪቡስ ትኽክል ኣይኮነን። እቲ ሓሳብ ትኽክለኛ እዩ፣ ባይዘወይ ኣገላልፃ ማለት እዩ። ዋጋ ከፊለሉ፣ ስድራዮም ዋጋ ከፊሎምሉ። ኩናት ንዓይ ክነግረኒ ዝኽእል ሰብ የለን። ሶ ኢሳያስ ይኹን ዝኾነ ይኹን ሰብ ኩናት ኣብዚ ዓለም ክፈጥር ኣይደልን እየ። ሰላም ክህሉ እየ ዝፅውዕ። ነቲ ኩናት ኣቐዲመ የስ ይቃወሞ ኣለኹ። ጃስት ኩናት ንኸይመፅእ ኩሉ ንኽእሎ ነገር ክንገብር ኣለና። እወ፣ እንተኾነ ግን ከም ውዳበ ሓይሊ ስለ ዘየፅናሕና ብዲፕሎማሲ ጌርና ነትርፎ ኩናት የለን። ስለዚ ብዲፕሎማሲ ጌርና ነትርፎ ኩናት እንተዘየልዩ እሞ ከዓ እቲ ኩናት ከዓ ልኡላውነትና ደፊሩ ንህዝብናን ሃገርናን ዘህልቕ እንተኮይኑ ኣንጻር እቲ ወራሪ እየ ደው ዝብል። እዚ ማለት ግን ምስ ኢሳያስ ተሰማሚዐ ኣይኮነን። እቲ ህዝብን ሃገርን ማእኸል ገይረ ስለ ዝቃለስ ዘለኹ ንኢሳያስ ክብል ነቲ ህዝበይን ልኡላውነተይ እንድሕር ደኣ የጥፈለይ ኣሎ ኮይኑ ጽባሕ ንጎስ መጻኢ የብለይን። ደቀይ ደቂ ደቀይ ኣብ ዓዶም ንኽነብሩ እየ እኮ ዝቃለስ ዘለኹ። ስለዚ ህዝብን መሬትን እንተዘየልዩሲ ንምንታይ ደኣ ይቃለስ ኣለኹ? እንታይ እቲ መቃለሲ ነጥበይ? ምስ ኢሳያስ ዘተሓሕዝ ወላ ሓንቲ ዘራኽብ የብሉን። ትኽክል ዘረባ እዩ። ናይ ጥዑም እዝጊ ንባዕሉ ጽብቕቲ ዘረባ እያ ማለት እዩ። ንኣብነት ኣብ ዝሓለፈ 3 ዓመት ህዝቢ ትግራይ ኣጋጢምዎ ዝነበረ ተመሳሳሊ ጉዳይ እዚ እዩ። ውድብ ህወሓት ምስ ማእኸላይ መንግስቲ ብዝኣተዎ ናይ ላዕልን ታሕትን ወይ ከዓ ናይ ምስሓብ ብዝገበርዎ ቅርሕንቲ፣ ብዝፈጠርዎ ቅርሕንቲ ይኹን ኣብኡ ዝመላለስዎ ዝወራወርዎ ዝነበሩ ቃላት ነቲ ህዝብና ሒዝዎ ኣትዩ። ንምንታይ? ብሄረ መንግስቲ ማለት ሓድነት ናይቲ ህዝቢ ይድፈር ኣሎ ኢሉ ስለ ዝኣመነ ኣብ ክንዲ ክንድኦም ዘይኮነ፣ ኣብ ክንዲ ውልቀ ሰባት ዘይኮነስ፣ ኣብ ክንዲ እቲ መንግስትነት ናይቲ ዓዲ፣ ኣብ ክንዲ እቲ ሕጊ ምጥሓስ ሰብ ተቓሊሱ እዩ ማለት እዩ። እዚ ከዓ ዝብል ዘሎ ከምኡ ተመሳሳሊ እንድሕር ደኣ ገይረ ርእየ ኣነ ፖዘቲቭሊ እታ ወግዒ ባዕላ እያ፣ ካልእ የብላን ማለት እዩ። ሶ ትኽክል እዩ ማለት እዩ። ቀይሕ ባሕሪ ዝበሃል ክንድዚኣ ኣይህብኒ ኣነ። ኣርባዕተ ነጥቢ ኣይህብኒ። No way. Why? ህዝቢ ኤርትራ ብጥሜት ክመውት? ቀይሕ ባሕሪ ሂብካስ ናጽነት ኣምጺኻስ ትሕቲ ኣብይ ኣሕመድ ክትከይድ እሞ ደርጊ፣ ዋይ ደርጊ ንቃለሱ። ደርጊ ኮፍ ምባሉ ይሓይሽ ንሕከሙ ነይሩ። ቀይሕ ባሕሪ እሞንኒ ኣሕዋይ፣ ቀይሕ ባሕሪ እንድሕር ጠፊኣ ኤርትራ የላን። ሕጂ ብውሕስነት ብዲፕሎማሲ ምስ ኮነ ክንሰርሕ ንኽእል። ኣነ ግን ፍቓደና ኮንኩን ቀይሕ ባሕሪ ክህብ፣ ፍቓደና ኮንኩን ሓደ ኤርትራውን ክመውት፣ ፍቓደና ኮንኩን። እዚ ህዝቢ ኤርትራ ተሰማሚዑ ብሓንሳብ ክቃለስ ክኽእል ኣለዎ። ብዛዕባ መሰልካ ክትሓትት ዘይከኣልካ ሕብረተሰብስ ብዛዕባ ባሕሪ ኢልካ ክትዛረብሲ፣ ኣታ፣ ኣታ፣ እንታ ኣነ ናበይ ክኸይድ? እንታይ ነገርና እኮ? ዋንታ እንታይ ናበይ ኢና ክንጠፍኣልኩም ትደልዩ ዘለኹም? ዋንታ ሓደ ዝኣፉ ናብዚ ባንግላደሽ ገለ ገጽና ዶ ዜግነት ክንሓትት በቃ ብገለ ብገለ ክንጠፍእ ናብ በዚ ኮርያ ጃፓን ገለ? ብዛዕባ መሰልካ፣ ብዛዕባ እሱራት፣ ብዛዕባ ዝጠፍኡ ዘሎ ህዝቢ ክትዛረብ ክትሓትት ዘይከኣልካስ ብዛዕባ ባሕሪ ዶ ርኢኻ ዶ ትፈልጥ ዓሳ? ከተገሊኹም ሶላ ኣብ ባሕሪ ርኢኹም ኣይትፈልጡ። ኖ፣ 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 ጽናሕ፣ ጽናሕ ደኣ ንስኻ መን ኢኻ? ቱፓክ። ቱፓክ ከኣ ዝገደደ ካሊእ ወግዒ እንታይ ይብል ኣሎ ማለት እዩ? ናይ ቱፓክ ወግዒ ከኣ ብዛዕባ ዓድኻ ንምሕሳብሲ መጀመርያ ብዛዕባ ውልቃዊ መሰልካ ክትሓትት እዩ ዝግባኣካ ነይሩ። ማለት ውልቃዊ መሰል ዝሕተት ንመንግስቲ እዩ። ማለት መሰለይ ሃበኒ ኢልካ ዘይወሃብ መሰል እውን ይኽልክል። ንኣብነት ናይ ኤርትራ መንግስቲ እኮ ዩኒቨርሳል ራይት፣ እዚ ማለት ሰብ ሰብ ኮይኑ ብምፍጣሩ ጥራሕ ዝረኽቦ መሰል ዝበሃል ኣሎ። ማንም ዘይህበካ፣ ማንም ዘይወስዶ። ተረዲእካ ተኾይኑ ሂዩማን ራይት ንኣብነት ኤግዛምፕል ከምኡ እዩ ማለት እዩ። ሰብ ኮይንካ ብምፍጣርካ ጥራሕ ዝወሃበካ መሰል ማለት እዩ ሂዩማን ራይት ማለት። መንግስቲ ዝበካ ማለት ኣይኮነን። ዲሞክራቲክ ራይት ገለ እኮ ኣይኮነን እዚ። ወይ ከዓ ናይ 1948 ውዕላት ወይ ከዓ ናይ ጀኔቫ ግዛዕ ሰነዳት ገለ ዝሃቡኻ ኣይኮነን። ዝሃበካሲ ፈጣሪ እዩ። በቃ ሰብ ገይሩ ምፍጣሩ። መንግስቲ ኤርትራ ነዚ ኩሉ እዚ ዝጠሓሰ እዩ። ግን ብጉዳይ ዓዲ እንትመጽእ እንተሎ ሲ ኩላት ዓድስ መንግስቲ ኤርትራስ ኤርትራ እዩ። ንኣብነት መንግስቲ ኢትዮጵያስ ባዕሉ ኢትዮጵያ እዩ። እቲ መንግስቲ ኢትዮጵያ ዝህውኾ ዘሎ ህውከትሲ ወይ ዝርብሾስ ኩሎም እቶም ህዝቢ እዮም ዝውዕልዎ። ኣብ ትግራይ ዝርብሽ ዘሎ መንግስትስ ኩሉ እቲ ህዝቢ እዩ እንዳበልካ ከይድካ ብድሕሪኡ ምስኡ ተቓሊስካ ገለ ወይ ከዓ ዝኾነ ተኸፋፊልካ ዓዲ ምስ መቓቐልካያ ጸኒሓ ምንም ኣይወሃበካን ምንም ኣይትረክብን ምስ ተባሃልካ ናበይ ክተብል እዩ? እዚ ሓደገኛ ኣካይዳ እዩ ማለት እዩ። ቱፓክ ንባዕልኻ ስሕት ኢኻ ዘለኻ። ሓደ ሰብ ክትመኽሮን ክትምዕዶን እንድሕር ደኣ ኮይንካ እውን ኣብቲ ኮንቴክስት ኣብቲ ፍሬምወርክ ከእቲኻ እዩ ማለት እዩ። ንኣብነት ዓዲ ምስ ሃለወትኒ፣ ትግራይ ትበሃል ዓዲ ምስ ሃለወትኒ ኣብኡ ክነዋግዕ ንኽእል ኢና ማለት እዩ። ተዘየሊ ችድ ዋላ ትፍረስ ገለ ኢልካ ዘረባ ምስ ኣምጻኻ ብድሕሪኡ ተውግዖ ወግዕ ኣለ ድዩ? ኣበይ ኮይንካ ክትወግዕ? ሽዑ ዳ በቃ ባንግላዴሽ ንዒቕካያ ባንግላዴሽ ድዩ? በቲ ባንግላዴሽ ዲ ክንጠፍኣልኩም ገለ ገለ። ገሌና ሓይሊ ህልም ባሕሪ ትብል። ኔርና ሓምቢስና ገለ ገለ ብለካ ንኾኖ። ጭራኻ ደጒልካ ንስደት ጣጣጥ እናበልካ ሃዲምካ መጺኻ። ሕጂ ዋዕታ እዚ ኢሳያስ ዕድለኛ እዩ። ኣታ ተመሪቐ እዩ። ኣደይ መድህንስ ጽቡቅ ጌራ መሪቓቶ። እቲ ስርዓት ጥራሕ ይተኣለየልና እምበር ምስኦም ኮይንና ክንሰርሕ ኢና ዝብሉ ወገናት ኣለውና እንድዮም። ሕጂ ሲርየስ ምሳኻ ኮይኖም ተዋጊኦም ነቲ ስርዓት ኣልዮምልካ ሽዑ በቃ ኣሊናዮ ኣለና እሞ ንሕና ክንከይድ፣ ንሕናስ ክንምለስ፣ ንስኹም ሃገር ኣረኪብናኩም ኣለና፣ ኣብቲ ኲናት ይኹን ገለ ሓጊዝናኩም ኣለና፣ ንሕና ግን ከይመስየና ገዛና ክንከይድ ኢሎምኻ ክምለሱ ዲኻ ትሓስብ? ወይ ከኣ ፍረ ናይቲ ጻዕሮም ወይ ናይቲ ሓገዞም ዓሰብ ወይ ባሕሪ ሂብካዮም ንዑ ጥራሕ ተቐቢሎምኻስ ስቕ ክብሉ ዲኻ ትሓስብ? ሻዕብያ ይሕሸኒ። ብዓይኒ ኣብይ እንድሕር ደኣ ወሲደዮ ኣነ ሻዕብያ ይሕሸኒ። ምስ ብርሃኑ ጁላ ኮይነስ ንኤርትራ ክወርር ኣነ ሞት። ክልተ ግዘ ውርደት። እቲ ንሳቶም ዝተጋገይዎ ጌጋታትስ ኣነ ክፍጽሞ ሕጂ ኖ። ስለዚ እታ ዝብለኩም ዘለኹ ማእኸል ጌርካ ወይ ናይ ትግራይ ፖለቲካ ትሰርሕ ኖ ናብ ኣብይ እንተልካ ግን ኣነ እውን ሻዕብያ እየ። ጽባሕ እዚኣ ዝገደደ እያ ባይዘወይ። ሕጂ ክልቲኡ ማለት እዩ ባላንስ ክትሕዝ ተደሊኻ እዩ እምበር ባላንስ ተይሓዝካ ምቕማጥ እውን እኮ ይከኣል እዩ። ማለት ኣብ ዘዘለናዮ ጠጠው ንበል ምባል እውን እኮ ይከኣል እዩ። ኣነ መንግስቲ ሻዕብያን መንግስቲ ኣብይንሲ ዘፈላለዮም እንታይ እዩ ኣብ ናይ ትግራይ ጉዳይ መጺኻ ማለት እዩ። ክልቲኦም ዝወርር ሰራዊት ልኢኾም እዮም። ክልቲኦም ምስ ክልቲኦም ተዋጊእና ኢና። ክልቲኦም ኣብ ጆኖሳይድ ሕቶታት ትግራይ ማለት እዩ ክሲ ኣለዎም እዞም ሰባት እዚኣቶም። እንተስ ብጽቡቕ እንተስ ብሕማቕ ክኣትውዋ እዮም። ስለዚ ኣብቲ ጉዳይ እዚ መን ንመን ኢኻ መሪጽካሉ? እንታይ እዩ ዘምርጽ ኣለዎም ማለት እዩ? ካብ ሃን ክልቲኡ ሲ እንታይ ኢኻ ትመርጽ? ኣጸሓሕፍኡ ድዩ? ኣነ ኣይተረድአንን። መን እዩ ጆን ጻጸው ንባዕሉስ ችግር እዩ ዘለዎ። ኣይትቕየር እዛ ሓሳብ እዚኣ ዝብለኩም ዘለኹ ኣብይ ኣሕመድ እዩ ተልካኒ ኣነ እውን ምስ ሻዕብያ ኮይነ ክዋግኦ እየ ንኣብይ ክብለካ እየ። ትማሊ ንሱ ኣብይ ኣሕመድ ምስ ካልኦት ሓይልታት ኮይኑ ክመጽእ ሓጢኣት ኣይነበረን። ሎሚ ንኣብይ ኣንጻር ኣብይ ንክዋጋእ ኣነ ምስ ዝኾነ ሓይሊ ኮይነ እንተኮይነ ከዓኒ ሓጢኣት ይኸውን ኣሎ ማለት እዩ። ባይ ዘ ወይ ኣነ ምስ ሻዕብያ እንድሕር ተዘራሪበ ከማንስ ሃገር ክምስርት ከማን ክዘራረብ እኽእል እየ። ምስ ኣብይ ግን ተዘራሪበ ብፓርላማ ብኮንስቲቱሽን ብሕገ መንግስቲ ብዝኾነ ዓይነት መንገዲ ሃገር ክውስን ሃገር ክምስርት ተዘራሪብካ ከማንስ ኣይበካን እዩ። ወላ ብቲ ኮንስቲቱሽን ናይ ኢትዮጵያ ሲ ሃገር ክምስርትስ ከምዚ ከምዚ እንተኢለሲ ኣይበናን። ሕጂ እቶም ናብኡ ትኸዱ ዘለኹም በቃ ኢትዮጵያኒስት ኢኹም፣ በቃ ኢትዮጵያውያን ኩኑ፣ ንሕና ግን ተጋሩ ኢና ኢና ንብል ዘለና። ጆን ጻጸ ማለት ብመፈጠሩ ጆን ጻጸ ክትፈልጥዎ እንድሕር ደኣ ደሊኹም ኣንበሳ ኣብ ልዕሊኡ ኣረንጓዴ ብጫ ቀይ ዛዕዶ ፕሮፋይል እዩ ገይሩ ካብኡ ንስኹም ኢትዮጵያኒስት ሓይሊ ኢኹም እዩ ዝብል ማለት ባዕሉ እዩ ከምኡ ንሱ ሞኣ ኣንበሳ ዘእምነገደ ይሁዳ ዝብል ናይ ሰሎሞኒክ ዳይናስቲ ወይ ከዓ ሰሎሞኒክ ስርወ መንግስቲ ሰዓባይ ፕሮፋይል ገይሩ ይዛረብ ከምኡ ኢሉ እዩ ማለት ከምኡ ንምንታይ ገበረ ኣይኮንኩን ከምኡ ገይሩ ግን ከም ዘይኮነ መሲሉ ይዛረብ። ጆን ጻጸ እንታይ እዩ? ኣጭበርባሪ እዩ። ጆን ጻጸ እንታይ እዩ ዝደሊ? ክልተ ፖላርስ ይደሊ እሞ ኣብ ዝኾነ ካብኡ ሓዲኦም ከዕርፍ እዩ ዝደሊ ማለት እዩ። ከም ሜሮን ማለት እዩ። ሜሮን ጆን ጻጸ ሓደ እዮም ዝረኣዩ ንዓይ ናብ ዝወቕዐ ንፋስ ናብ ዝወቕዓሎም ዝወቕዑ ማለት እዩ። ከምኡ ኣይኮነን እቲ ጉዳይ። ኣብ ወራር ትግራይ ኮሮና እንተለዉ ተባእስናዮም ንክልቲኦም ኢና ምስ ክልቲኦም ገጢምና ጸኒሕና። ዕርቂ ተኾይኑ እወ ኩለንትናዊ ዕርቂ ከተካይድ ተኾይንካ ሰላም ዲኻ ትደሊ ምስ ተዓረቅካ ኩለንትናዊ ዕርቂ ኢኻ ተካይድ። ባእሲ እንተኾይኑ ኲናት ተኾይኑ እወ ጸላእትኻ እንዳቐነስካ ክትከድ ኣለካ ግን ኩለንትናዊ ጽልኢ መጺኡና ነይሩ። ሕጂ በጺሑ እቲ ሓደ ጠስሚ እቲ ሓደ ድልኽ ዝኾነሉ ዋላ ሓንቲ ነገር የብሎም ክልቲኦም ዕረ እዮም ነይሮም በታ ሽዓ ግዜ ማለት እዩ። እዚኣ እያ እቲ ሓቂ። ሰራዊት ኮይኑ ኣብ ምክልኻል ዘሎ ጥፋእ ኢልኩም ደውሉሎም። ጥፋእ ነብስኻ ኣድሕን ዋላ ተመን እብላዕካ በልዎም። በረኻ ጥፍኡ ኣብ በረኻ ተመን እብላዕኩም። ካብ ሕጂ ብጥይት ምስ እንደገና ምስ ኢትዮጵያ ክንዋጋእ ኢና ዓሰብ ተወሪራ ኢሎም ደዋግኡኹም ተመን እብላዕኩም በረኻ ከድኩም ጥፍኡ። ኣነ ከምኡ ኢለ እዮም ተወሰኑ ክልተ ሰለስተ ኣለዉ ኣብቲ ደንበ ጥፍኡ ተመን እብላዕኩም ኢለ እዮም ኣብ በረኻ ጥፍኡ ኢለ እዮም። ኣነ ማንም ሕጂ ንህግደፍ ከድሕን ወይ ከኣ ዓሰብ ተወሪራ ብዝብል ምኽንያት ኣብ ኲናት ክኣቱ ኣብ ሓዊ ክኣቱ እዩ ኢልካ ትሓስብ ኤርትራዊ እንተለኻ ከንቱ ኢኻ ንስኻ ጓሓፍ ኢኻ ማለት እዩ። ብፍላይ ደላይ ፍትሒ ኮንካ ማለት እዩ። ተኽኢልኩም ኣሕዋትኩም ጥፍኡ በልዎም፣ ህልም ኢልኩም ጥፍኡ፣ ተመን እብላዕኩም በልዎም ነቶም ሰራዊት። ጃስ በቃ ከምዚ ኢሳያስ ጥራይ ባይ ኤኒ ኮስት ክእለ ኣለዎ ገለ። ኦኬ ተጸበ። ሓደ ናይ ተፈጥሮ ሕጊ ካብ 5 ዓመት ክሳብ ዋላ ተተጸቢኻ ክሳብ 7 ዓመት ካብኡ ዝሓልፍ ኣይኮነን። ዊዝ ናቱ ሄልዚ ስታትስ እንድሕር ርኢኻዮ፣ ኢቭን በዚ ዝብልዎ ዘለዉ ዋላ እውን ኣብይ እንድሕር ደኣ ኣትዩስ ሓራይ ንዕኡ ኣሊልካ ሰዋት። ሕጂ እቲ ጥራይ ኢሳያስ ይኺድ እምበር ኣብኡ ኸድና ገለ መለ ኮፍ ክንብል ገለ ጽባሕ ንግሆ መን ኣብ ኮፍ ከብለካ ኣብቲ ወንበር? ኣበይ ኣብ ዝጸናሕካ ጸኒሕካ ሃገር ተወሪራ፣ እቲ ዝወረረ ኣካል ኣብ ኤርትራ ከም ደስ ዝበሎ ገይሩ ህዝቢ ጽኒቱ ገለ መለ ባሕርኻ ወሲዱስ ዘን ሓይሊ ሃሊካ እሞ ንስኻ ኣብኡ መጺኻ ገለ ስርዓት ክትሕዝ ገለ መለ መንግስቲ ኮንካ ክትቅመጥ። I don't know ከመይ እዩ ዝርድኦም እዩ ዝገርመኒ። You know? ናይ መምህር በየነ ጭርሖ፣ ቀጻሊ ጭርሖ ተመርኲሰ ሕቶ ክሓትት። ግን ንምንጻር ዝኣክል፣ መምህር በየነ ሓላፊ ዲኻ? ናይ መን ሓላፊ? በየናይ ኣገባብ? መጀመርታ እወ ሓላፊ እየ። ናይ ዝወስዶ ተበግሶ ሓላፊ እየ። ናይ ዘውፅኦ ፕሮጀክት ሓላፊ እየ። ናይ ዝተቋፀርኩዎ ቆፀራ ሓላፊ እየ። ናይ ዝተሰማማዕኩሉ ፕሮጀክት ሓላፊ እየ ማለት እዩ። እንድሕር ተመሊስና ምስ ክልተ ሰለስተ ዝነበረኒ ስልጣን ከላልየካ ክእል እየ፣ ግን ኦልሬዲ ምሳና ስለ ዘለኻ ትፈልጦ ኢኻ ማለት እዩ። ነካይዶ ዘለና ቃልሲ እንድሕር ኮይኑ ከይዱ ከይዱ እዚ ኩሉ 10 ዓመት፣ 15 ዓመት ገለ ዝገበርናዮ ቃልሲ ብውዳቤታት በሎ፣ ብሲቪክ ማሕበራት በሎ፣ ብናይ ሰብኣዊ መሰላት በሎ፣ ኣብ ኩሉ ካብ ፈጻሚ ስጋብ ባይቶ፣ ብውልቂ ከዓ ስጋብ ኣቦ ወንበር እንዳኾንኩ እየ መፅየ ማለት እዩ። መምህር በየነ ገብረ እግዚኣብሔር ኣቦ ወንበር ናይ ብሩህ መጻኢ ነይሩ። ኣብ ሓደ ካብቶም መስረትቲ ናይ ምንቅስቃስ ብሩህ መጻኢ እዩ እውን። ኣብዚ ዝሓለፈ ግዜ እቲ ምንቅስቃስ ንኩሉ ናቱ ስራሕ ናቱ ኣካይዳ ርእዩ ዘይሓላፍነታዊ መራሒ ኢሉ ካብቲ ምንቅስቃስ ሰጒግዎ እዩ ማለት እዩ። ካብቲ ምንቅስቃስ ተሰጒጉ ግን በቲ ኣብ መሪሕነት ከሎ ዝመስረቶ ኔትወርክ ኣብ ብርጌድ ንሓመዱ ብዙሕ ሽግራት ይፈጥር ኣሎ ማለት እዩ። እንተኾነ ግን ካብቲ ህዝቢ ዝኾነ ሪኣክሽን ኣይተገበረን። በየናይ ኣገባብ ኢኻ ኣብ ብሉ ሪቮሉሽን ናይ ዲፕሎማሲ ሓላፊ ኮንካ ዝብል ሲ ኣይረኣኹን። ብዓብዩ በዓል መምህር በየነ ኣብ ዝኾነ ሓላፍነት ክህልው እውን ኣይግባኦን። እቲ ዝነበርዎ ምንቅስቃስ ንነዊሕ ዓመታት ዝመርሕዎ ምንቅስቃስ እንድሕር ደኣ ዘይሓላፍነታውያን መራሕቲ ኢሉ ሰጒግዎም ድሕሪኡ ናብ ሓላፍነት ከተምፅኦም የብልካን። ምክንያቱ እዚ ካብቲ ምንቅስቃስ ካብቲ ምስኦም ተቃለሰ ሰብ ዝፈልጦም የለን እንታይ ይገብሩ ነይሮም ማለት እዩ። ብኸመይ ኢና ክንከይድ ዘለና? ኣበይ ኢና ወዲቕና ዘለና? እቲ ተቃላሳይ ሲ እንታይ እዩ ዝገብር ዘሎ? ፍትሒ ድዩ ዘምፅእ ዘሎ ወይስ ቅያር ዲክታተር እዩ ዘምፅእ ዘሎ? ቅያር ዓመፅቲ እዩ ከምፅእ ዝቃለስ ዘሎ? ስለዚ እዚ ጉዳይ እዚ ብዓለም ለኸ ብርጌድ ንሓመዱ ግሎባል ማለት ዝተመርፀ ሙሴ ዝተባህለ ብርጌድ ንሓመዱ ናበይ የበለ እዩ ዝብል ሕቶ። ኣብዚ ጉዳይ እዚ ክሲ እዩ ዝኽሰስ ዘሎ ወይ ከዓ ኣኪውዝ እዩ ተገይሩ ዘሎ ማለት እዩ። ሚስተር ውፉይ እንታይ እዩ እቲ ሽግር ከዓ ዝበሃል ዘሎ? ናብ መሪሕነት ብርጌድ ንሓመዱ ማንም እንተይመረፆ ብዝሰርሖ ማለት ኣብ ብራይት ፊውቸር ዝበሃል ናይ ኤርትራ ማለት እዩ ወይ ከዓ ብሩህ መጻኢ ዝበሃል ነገር ኣብኡ እንዳሃለወ እዩ እቲ ብኡ ኔትወርክ ዘርጊሑ ሕጂ ከዓ ኣብዚ ማለት እዩ ዝሓሸን ዝዓመረን ስለ ዝኾነ ተቐባልነት ዝረኸበ ስለ ዝኾነ ዝቕፅል ዘሎ እዩ ዝብል ማለት እዩ። ብርጌድ ንሓመዱ ግን ክሳብ ሕጂ ኦፊሻል መራሒ ከም ዘይብሉ እዩ ዝፍለጥ። እንታይ እዩ ናይትኩም ርእይቶ ኣብዚ ጉዳይ እዚ? መን እዩ ሸዋሚኡ ኣይፍለጥን እዩ እሞ ሓሳብኩም ንገሩና እያ እታ ወግዒ ማለት እዩ። ንጹህ መልእኽቲ መምህር ሲራክ። ሕጂ እዞም ዓሌታውያን ኣብ ኤርትራ ዲሞክራሲያዊ ስርዓት ክሃንጹ ደልዮም ከማን ኣይከውንን እዩ። ምኽንያቱ ዲሞክራሲያዊ ስርዓት ብብቕዓት እዩ ዝህነጽ፣ ብጭውነት፣ ብቕንዕና፣ ብቕዓት ዘለዎም ሰባት እዮም ዝመርሑኻ። ወዲ ዓሌትካ ወዲ ዓድኻ ኣይኮነን ዝመርሓካ። ብቕዓት ይሃልዎ የብሉን ኣይሃልዎ መን ንመን ክቦ እንዳበልካ ምስ ይኮንካን ጎተት ትብል። ምስቲ ብቕዓት ዘለዎ ኢኻ ትጎይ። ሕጂ ብቕዓት ዘለዎም ሰባት እዮም ዝመርሑና ዘለዉ። በቃ ብዘይካ ዝስዕስዑ፣ መዓልታዊ መፂኦም ዝዛረቡ፣ እቲ ቃልሲ ከዓ ምንጪ ኣታዊኦም እዩ። ሕጂ ንሕና ንመውት፣ ንሕና ንስንክል፣ ንሕና ወረቐትና ኣባላሾ፣ ንሕና ገለ፣ እሶም ገዛውቲ ገዝኡ፣ መካይን ይገዝኡ፣ ዓዲ ዓዲ ዘሩ። ሕጂ ከመይ ገርና ኢና ካብ ታሪኽና ክንመሃር ክንክእል ኣለና። ኣብ ፋሽስታዊ ስርዓት ፍተዎ ጽልኣዮ፣ ኣብዚ ንኸዶ ዘለና ኣካይዳ፣ እታ ናይ ኣቦታትና ታሪኽ እያ ትድገም ዘላ። ዝኹሉ ስንክልናና፣ ዝኹሉ መስዋእትና፣ ዝኹሉ ገለ፣ ኢሳያስ ምስ ውሑዳት ቁንጮ መሳርሕቱ እዩ ነቲ ኩሉ ስንክልናናን መስዋእትናን ናይ ውልቁ ጥቕሚ፣ ኣብ ናይ ውልቁ ጥቕሚ ውዒልዎ። ስለዚ ኣብዚ ጉዳይ መወዳእታ ሲ ክንገብሮ ዘይብልና ነገር ወይ ከዓ ክኸውን ዘይብሉ ነገር፣ ንሕና ተቓሊስና ተቓሊስናስ ቃልስና ክውሰድ የብሉን። ናይ ወለድና ክንደግም የብልናን። እዚ ማለት ተቓሊስካ ተቓሊስካ ኣብ ኣፍሪካ ሓደ ልሙድ ኣጸዋውዓ ኣሎ ወይ ከዓ ልሙድ ኣበሃህላ ኣሎ። ኣፍሪካውያን መንግስቲ ክግልብጡ ወይ ከዓ ከፍርሱ ይኽእሉ እምበር መንግስቲ ክትሃንጾ ይኽእሉን ክተኽሎ ይኽእሉን ስለ ዝበሃል፣ ኣብ ወለድና እውን በጺሑ እዩ፣ ኣባና ይበጽሕ ኣሎ እዩ እሞ መወዳእታ ዲክታተራት ኢና ንሃንጽ ዘለና። ኣፍተር ኦል ሚድያታቶም ንጥቕሞም ኢሎም እዮም ዝሰርሕዎም ዘለዉ እምበር ንቓልሲ ኣይኮነን እዩ ናይ መምህር ሲራክ ዘረባ። ነታትኩም ርእይቶ ኣብኡ ኣንብሩሉ ማለት እዩ። ናይ ሎማዓንቲ ቪድዮ እዚ ዝመስል። ክሳብ መወዳእታ ስለ ዝተኸታተልኩም ብጣዕሚ እየ ዘመስግን። ልዋም ቅነ ክኾነልኩም እየ ዝምነ። ቻው፣ ደሓና ቀንዩታ። ጉድ ላይት። ደሓን ሕደሩ ኣሕዋተይ ማለት እዩ።